ሕዚ እስኪ ቡን ስተዩ። ኣቲ ትቕድም ትቑርሲ እውን ዘይትብልና እቲ። ዋይ። ዋ። ኣብቲ ልበይ ጠፊእኒ። ኣብዚ እንድየስ ቀሪበ እየ፣ ሕዚ እስከ። እቲ ቅድም ክኸውን ዝግብኦስ ድሕሪት። በስመ አብ ወወልድ መንፈስ ቅዱስ ዋህድ ኣምላክ ኣሜን። ብሩኽ ንቅዱስ ንግበረልና ጎይታይ፣ ብሩኽ መዓልቲ ኸዓ ኣውዕለና። ኣሜን። መቸም ንእግዚኣብሔር ምዝካር ረሲዕክዮ ኢኺ። እንኪ። ኩሉ ባዕልኹም ኣለኹም ኢለ እንድየ። ዋ፣ መቸም ከምዛ ዘረባ እዚኣ ትኽእል እያ ኢኺ። እዚኣ ከምዚኣ ሽጥምጢ ትኽእል እያ ኢኺ። እዋይ። ስተይ በሉ። እዋ። ኣንቲ ነገሽ። ኣቤት። እታ ጓል በኹረስ ጓለይ ጠኒሻ ዝበልዋስ ሓቂ ድዩ? ተቖብቂባ ወ። በስመ አብ ወወልድ ወመንፈስ ቅዱስ። ኣላ መርገም ጸሊሚ። ህፃን ቆልዓስ በሊ ጠኒሻ ክትመጽእ ኣብ ገዛሲ እንታይ ይበሃል? ኣይረድ። ወሪድዎም እንታይ ክገብሩ ኢልካዮ? እወ፣ ኣይውረድ፣ ኣይውረድ። ወሪድዎም፣ ወሪድዎም። ደሓር ከዓ ነግሽ ኣብ ገዛ እኳ ጓል ጠኒሻ ክትመጽእ ከላ ኣዲኣ ትሕመ። ወ፣ ኣዲኣ ትሕመ። ዋ፣ ብኸመይ? ኣብ መሻሽጣን ኣኳሓላኣን ርእያ ክትምዕዳን ክትመኽራን ኣለዋ። ወ። ዋ፣ ንደገ ክትወጽእ ከላ ዳ ከይተኳሓለትን ከይተሓጸበት ከይተመሸጠትን ክትወጽእ? ኣገባብ ግን ኣለዎ። ኣብ መስትያት እንተ ደኣ መዓላ ኮይኑ፣ ንዕስከ እዛ ጓለይ ኢላ፣ እታ ንብረትኪ ከይትመልቆኪ እዛ ጓለይ። ናይ ሎሚ ደቂ ተባዕትዮ መደናገርቲ እዮም እየ ኢላ ከተጉርሓ ግባእ። እንተዘይኮይኑ ግን፣ እንበዓል ሙሴ እድርጉምዋ እምበር ሕምብብዋ። ዋይ! እሞ ሕጂ ጓልና ተጠኒሳሲ ኣነ ዝጽረፍ ማለት ድዩ? ወይለካ! ከመይ ኢላ? ድሕሪኡ ስባ ኸዓ ኣነ ዘርኣይ፣ ኣነ ዘርኣይ፣ ኣነ ዘርኣይ ሕመ? ኦ፣ ቅጽዕትን እርምትን ገሩ ይሃበልና ደኣ በሉ። እወ፣ ንሱሲ ግን እንታይ ኣሎ መስለኪ ነግሽ፣ ኣምላኽሲ ሓግዘኒ እሞ ክሕግዘካ እዩ ኢሉ። እንበዓል በኹረ መሰሓቂ ሸራፋት ኮይኖም ሕጂ፣ መምሃሪ ሰባት ኮይኖም ሕጂ። ስለዚ ንሕና ድማ ካብዚ ተማሂርና ንደቅና ስነ ምግባር ክንምህር፣ ስነ ስርዓት ክንምህር ይግብኣና። ኣንቲ ነግሽ። ኣቤት። ዘይምሱል መሲልኪ ዘለኹ እኳ ነዛ ቡን እንዳሰቲኺ ንግሆ እውን ምሸት ቡን። ደይ ዝሩብ ንግደን ኣይትዛረቡ። እቲ ኩስትመን ንግደን ነጋሽ ከይመጽኹም ውግን ኣብልዎ። እንታይ ጸገም ኣለዎ እሞ? ጋሻ ተመጺኡ ክውን ኣብሎ። ደሓር ከዓኒ ኣነ እኳ ስለ ዝተሸገርኩ እየ ከምኡ ዝገብር ዘለኹ። ስቕ ኢለ እኳ ኣይኮንኩን ነግሽ። ዋእ! ኣቤት ማለትኩም? ወይለክ። እዋእ። ኣይተረዳእኒ። ኣይተረዳእክን፣ ክርዳእኪ ቀስ ኢሉ። ወይለ፣ ክርዳእኪ እዩ። ስምዒ እስከ። እዚ ኩስትመስ ከመይ ገይሮም እዮም ዝሰርሕዎ ጓለይ? እዋ፣ ኩስትመ ደኣ ከም ዓለሙ። ነዚ ንብረትናሲ መሓዚ እኳ ስኢኑ። በዚ እንተበልና በዚ በረኹ ክብል፣ በዚ እንተበልና በዚ ሸታሕ ክብል። ንገብሮ እኳ ጨኒቕና በቃ። ሕጂ ድማ ቁሩብ በዚኣ ውስኽ ነብለላ፣ በዚኣ ኸዓ ውስኽ ነብለላ እሞኒ ርኤኺ ሽዕኡ ናይ ክብሪ ቦትኡ ሕዝ ማለት እዩ ሓመር። እዋ! ርኤኽያ ዶ? እዋ! ሰላይ ወይ ነቲ ንብረትኩም ልዕሊ ዓቕን ሂብኩም። ወጣ ኣይተኸ! ምስ ውዱግ ድየ ተዓዲለ ትነ? ምስ ውዱግ ድየ ተዓዲለ? ከም ሰበይ ደይኮንኩን ተዓዲለ? ክትወራዘይ እምበኣር ጀሚርኪ ኣለኺ። እ? እዚ እኳ ካብ ንዓይ ንዓኺ ቀርብ። ኣቦ ደቅኺ እዩ። ሰዓቱ ቆልዑ እኳ ይድበኪ ዘሎ። እንታይ ደኣ ኢኺ ክሳብ ክንዚ ምውርዛይ ከመይ? ኣነ በሊ፣ ስጋ ሳላ ሰይለ ትንክፍ ኣየብለክን። ወ! ምእንቲ ስምዒትኩም ኢልኩም ትመጹ። ወይለ፣ ስምዒት የብልክን ዲኽን ንስኽን? ማለተይሲ፣ ኣብኡ ክትሓስቡ ከለኹምሲ ቲፎ ኢኹም ትኣትዉ። ቲፎ ክንኣቱ ትገብራና ዘለኽን እኳ ንስኻትክን ኢኽነ። ብኸመይ? ንኣብነት ንዓኺ ንነግሽ ንውሰድ። ኣብ እዋን ድቃስ ክኸውን ከሎ ትቕሎብጢ፣ የማን፣ የማን፣ ጸጋም፣ የማን፣ ጸጋም ትብሊ። እወ። ቁማል ከይበልዓኪ ኸኣ ትሓኪ። ኣቦ ተመስገን። እቱም ናበይ ናበይ ኢኹም ተብልዎ? ቀጨውጨው እምበር ኣብ ኢልኒ፣ እንታይ ክገብር እየ ትብልኒ። ኣነ ዘርኣይ ኣነኸ ለባም እንዴ። ወይለካ እየ። ነግሽ ዊን ዊን ኢልዋ፣ ነግሽ ቃሕቃሕ ኢልዋ ኢለ ዓቕመይ ይውፍየልኪ። ነዚኣ ምስ ወሰድኪ በስመ ኣብ ወልድ መንፈስ ቅዱስ ኢልኪ ሽብልል። እዚኣ እንድያ እቲ ሓቂ። እዚ እኮ ሓቦን ብልሕን እዩ ዘድልዮ። ወይለይ፣ ሓቦን ብልሕን እዩ? እወ። ወይለከ፣ በሊ ደኻ ክትርኢ ኢኺ። ዘርኣይ ኣይኮንኩን። ኣብኣ ጽንዒ፣ ክንረኣየ ኢና ክትርኢ ኢኺ። ወይለይ ዘርኣይ ተዋሪድካ፣ ወይለይ ዘርኣይ ተዋሪድካ። ወይ፣ ረበሽ። ሰላም ዝሓብተይ። ፈልጠኪ መስለኒ፣ ፈልጠኪ መስለኒ ነ። ኣይ፣ ኣይትፈልጥንን ኢኹም ንዓይ። ኖ፣ ኖ። ኣብ ገለ ቦታ ርእየኪ ኣለኹ፣ እፈልጠኪ። ነብሰይ ከኣ ፈልጠኪ ኮይኑ ርድኣኒ ኣሎ ንዓና። ተጋጊኹም ኣለኹም ኣቦ። ኣይ፣ ተጋጊኹኒ። ንስኺ ትመስሊ ነብሰይ ይነግረኒ ኣሎ፣ እነግረኒ ኣሎ እብለኪ ኣለኹ። ኣይ፣ ኣይትፈልጥንን ኢኹም፣ ተጋጊኹም ኢኹም ኣባ። ኣቦይ ትበልኒ፣ ኣነ ኸኣ ኣቦኺ ኮንኩኒ። አ? ከምዛ ትርእይኒ ዘለኺ እኮ እየ ኣነ። ኣንቱም ኣቦ እሞ ደይትፈልጡኒ፣ እፈልጠኩም እየ መንገዲ ርእየ። እፈልጠኪ እኮ፣ እስኺ እንተ ደይለሊኽኒ ኣነ እፈልጠኪ። ኣነ ብነብሰይ ጎራሐ እፈልጥካ እየ። ተረዲእክኒ ኣለኺ? ወ። እሞ ኣነስ ኣይፈለጥኩን። ክትፈልጥኒ ቀስ ኢልኪ ትፈልጥኒ፣ እቲ ሽኮሪና ቀስ ኢልኪ ትፈልጥኒ። ትፈልጥኒ ቀስ ኢልኪ። ወይለከ እዞም ሰብኣይ። ደሓን ዲኹም? እዋእ፣ ሰብኣይ ከኣ ኣባይ ትበሊ፣ ቁሩብ እባ ረኣይና። ሰብኣይ ኣይትበሊ። እ? ኣይ፣ ተጋጊኹም ኣለኹም፣ ሰብ ኢኹም ተጋጊኹም። ኣይተጋጊኹኒ፣ ኣይተጋጊኹን። ኣነ ኣጸቢቐ ፈልጠኪ፣ ኣብ ገለ ቦታ ፈልጠኪ። እቲ ነብሰይ ከኣ ከምኡ ይብለኒ ኣሎ። ዋእ! ዋይ፣ ተጋጊኹም ኣለኹም፣ ኣቦ ካልእ ሰብ እዩ። ኣነ ይፈልጠኪ እየ። እዚ ነብሲ እዚ ኣነ ይፈልጦ እየ ኣብ ገለ ቦታ። ውይ፣ ኣንቱም ኣቦ ኣይትፈልጡን ዲኹም? እፈልጠኪ እየ፣ እቲ ክትዝክርኒ ኢኺ፣ እቲ ኣቲ ሽኮሪና ክትዝክርኒ ኢኺ። ኣይ፣ ዋእ! ተጋጊኹም ኣለኹም ሰብ። ዋእ! ኣንቲ ክትዝክርኒ ኢኺ። ተጋጊኹም ኣለኹም፣ ካልእ ሰብ ኢኹም ሪኢኹም። እዋይ! እኒ በዓል ነጊሽ ቋንጣኻ ነዚ ዛንጋ እዚ ሒጀን፣ እዋራዝያ። እዋይ ዘርኣይ ተዋሪድካ። ደሓን፣ ደሓን ክንረኣኣ ኢና። እዋይ፣ እዚ ኩሉ እዚ ንዓይ ተኸዊሉኒ ነይሩ። እዋይ፣ ክንረኣኣ ኢና። እንታይ ክትኸውን ጌርክ ትጥምትኒ ዘለኺ? እንታይ ክኸውን ጌርክ ትጥምትኒ ዘለኺ? ተዘይትጥምትኒ ዶ ጠሚተኩም? ንስኹምስ ከመይ ጌርኩም ኢኹም ትጥምቱኒ ዘለኹም? ወይለከ! ኣቲ ደሓን ደሓን ንሱስ ደሓን ደሓን። ንብረት ስርኢናዮ። ኣቕሓስ ርኢናዮ። ርኢኻ ዘይጽገብ ኣቲ። እ? እንቋዕ እቲ ናተን ጽቡቕ ኣይኮነ። ወይ! ኣንቱም እንታይ ኣቕሓ ኣቕሓ ትብሉ? እቲ ክትብልዎ ደለኹም ደደርግሕዎ። ኣነ እብለኪ ኣለኹ። ስጋስ ፋላሰ ትንክፍ ኣየብለክን እዩ። ወይ! ደሓን ንሱስ ሽዑ ንሪኦ። ወይለከ፣ ኣነ ኸኣ በሊ፣ ክትርእይኒ ኢኺ ከም ድሙ ሚያው ከብለኪ። ኣነ እውን ከም ከልቢ ውሕ ውሕ ከብለኩም እየ። ወይለከ፣ ንዓይ ንዘርኣይ ብኣካሉ ከም ከልቢ ውሕ ውሕ ከተብልኒ? እወ። እዋእ፣ ኣነ ኸኣ በሊ፣ ወርሓት፣ ሰሙናት ዘይኮነ፣ ወርሓት ዘይኮነ፣ ዓመታት ክቐጽዓኪ። እወ። ኣንቱም ዘርኣ ዳበይ ናበይ ኢኹም ተብልዎ ዘለኹም? ወ፣ ክትርእይኒ ኢኺ። ምሉእ ለይቲ ክትልምኑ ደይኮንኩም ትሓድሩ ነበርኩም። ኣነ ዘርኣየን እኳ ውላድ ስለ ዝደልየ እምበሪ ነዚ ንብረት እዚ ሻሙ የብለይን። ኣነ ንውላድ ስለ ዝደለኹ እዩ እምበር ንርኢ ደሓነይ። ነዚ ንብረት እዚ፣ ነዚ ሰጉዳም፣ ነዚ ስሒቑ ዘይፈልጥ ሻሙ የብለይን ዘርኣየን። ወይ። ኣንቱም ናይ ቤት ኣብያኹም ተብልዎ ኣለኹም ዘረባ። ሙሉእ ቤት ዘይኮንኩ በርበሪ። ነዚ ስሒቑ ዘይፈልጥ፣ ነዚ ሻውሚ የብለይ ንብለክ ኣለኹ። ኣይ። ወይ። መቸን ጭርቃንን ዋዛን ኣይትፈልጡን ኢኹም። ሃቡ ግዳ ትኽስትመኹም። ሃቡ። ክንጉሕፎ መን ንኹሉ ዝጥርንፍ ካብቲ ከተማ ክንገዝኣልኩም። መርሓባ፣ መርሓባ። ዋ። መርሓባ ነግሸይ። እዚ ኩሉ ዘረባ ዳ ኣበይ ነበረ? ኣበይ ነበረ? እዚ ወለላ ዘረባ፣ እዚ ዶልሺ ዘረባ፣ እዚ ዕምባባ ዘረባ ኣበይ ነይሩ? ንሰብ ክልተ ሓዳር ከ መን ኣባኣሶም? ሰይጣን ርጉም። ንስኺ እኳ ንዓይ እታ ትፈልጥያ እንተ ደኣ እዚኣ ናይ ኮስትሞ እንተ ደኣ ጌርክያ። እ? እታ ትፈልጥያ። እታ ትግጥምያ። ኣብ ሰዓታን ግዜኣን ኣሕልፍ ኣየብላን። ወ? ሰይ፣ ሰይ፣ ሰይ። ወ? ሰይ። ሕጂ ደኣኒ። ወይ፣ ሕጂ ተዓርዩ ዘረባ። እወ፣ ሕጂ ተዓርዩ። ወይ፣ እኮ። እወ።